ሰላም ሰላም ሽኮሪናታት ኣሕዋተይ፣ ኣብ መላእ ዓለም እትርከቡ ኩላትኩም ኩላትኩም ሰላምኩም ብዝሕ ይበለለይ። እንቋዕ ደሓን መጻኹም ናብ ቻነለይ እንዳበልኩ፣ ኣነ እግዚኣብሔር ይመስገን ጽቡቕ ኣለኹ፣ ንስኹም ድማ ጽቡቕ ንኽትህልዉ በዓል ሙሉእ ተስፋ እየ። እምበኣርከስ ክቡራት ኣሕዋተይ፣ ናይ ሎማዓንቲ ቪድዮ ልክዕ ከምዚ ትርእይዎ ዘለኹም ኣብዚ ቪድዮ ኣብ ገጽና ወይ ድማ ኣብ ቆርበትና ንዝርከብ ጨጉሪ፣ ደቀቕቲ ጨጉርታት ንዕኦም ከመይ ጌርና ናቹራል ዝኾነ ኢንግሪድያንት ተጠቂምና ብቐሊሉ ከልግሰልና ዝኽእል ተርኢ ቪድዮ እየ ሒዘልኩም መጽየ ዘለኹ። ሓቢርኩም ምሳይ ክትጸንሑ ብኽብሪ ይዕድመኩም። ቅድሚኡ ግን ንኹላትኩም የሕዋተይ ብኮመንት ይኹን ሼር እንዳገበርኩም ትሕግዙንን ሞራል ትህቡንን ዘለኹም ኣዝየ ኣዝየ ካብ ልቢ የመስግነኩም። የቐንየለይ። ከምኡ እውን ሓደሽቲ ተኾንኩም ነዛ ቻነል ምሳኹም ዘለኹ ሰዓሪት እየ። ሳብስክራይብ ብምግባር ቤተሰበይ ክትኮኑ ብኽብሪ ይዕድመኩም። ከምኡ እውን ነታ ናይ ደወል ምልክት ጠውቕዋ፣ ኣብ ቀጻሊ ጠቓሚ ዝበልክዎ ቪድዮ ሼር ክገብር ከለኹ ብቀጥታ ክበጽሓኩም ማለት እዩ። እምበኣርከስ ሕጂ ናብቲ ኣሰራርሕኡ ክወስደኩም፣ ሰናይ ምክትታል። መጀመርያ ዘድልየና ኢንግሪድያንት ጀላቲን እዩ። ጀላቲን ሓንቲ ሳሼ ከምዚኣ ማለት እዩ፣ ወይ ድማ ሓንቲ ማንካ ከድልየና እዩ ማለት እዩ። ሓንቲ ማንካ ናይ ጣውላ ጀላቲን ገይረ ኣለኹ። ከምኡ እውን ክልተ ማንካ ጸባ ውዑይ ከድልየና እዩ ማለት እዩ። ክልተ ማንካ ጸባ ውዑይ፣ ቁሩብ ንጥብጥብ ኢሉኒ ኣሎ፣ ግን ሽግር የብሉን። ክልተ ማንካ ናይ ጣውላ ድማ ጸባ ማለት እዩ፣ ዝፈለሐ ጸባ ወይ ድማ ዝወዓየ። ልክዕ ጸባ ምስ ገበርናሉ ቅልጥፍ ኢልና ነኹሶ ማለት እዩ። ጽቡቕ ጌርና ንሓዋውሶ። ቅልጥፍ ኢልና ጽቡቕ ጌርና ክንሓዋውሶ ኣለና፣ ዕንኩርኩር ከይበለ ከሎ። ስለምንታይ? እቲ ጸባ ውዑይ ስለ ዝኾነ፣ እንድሕር ደንጒናዮ ከምዚ ዕንኩርኩር ኢሉ እንታይ ሽሙ ክኾነና እዩ ማለት እዩ። ስለዚ ቅልጥፍ ኢልና ጽቡቕ ጌርና ንሓዋውሶ ማለት እዩ። ሕጂ ድማ ኮርኪማ ከድልየና እዩ ማለት እዩ። ኮርኪማ፣ እቲ ፒዩር ዝኾነ ኮርኪማ ማለት እዩ። እሱ ከድልየኒ እዩ። ሓንቲ ንእሽተይ ማንካ ተጠቂመ ኣለኹ ማለት እዩ። ሓንቲ ንእሽተይ ማንካ ኮርኪማ ተጠቂመ ኣለኹ። ሰለስቲኦም ድማ ጽቡቕ ጌርና ንሓዋውሶም ማለት እዩ። ሓዋዊሰ ወዲኤ ኣለኹ። ሕጂ ጽቡቕ ገይሩ ተሓዋዊስለይ ኣሎ። ሕጂ ቁሩብ ዝሕል ክሳብ ዝብለለይ ገጸይ ክሕጸብ እየ ማለት እዩ። ምኽንያቱ እዚ ዝሰራሕክዎ ውህድ ኣብ ገጽና ቅድሚ ምልካይና እቲ ቆርበትና ብጣዕሚ ጽቡቕ ገይሩ ጽሩይ ክኸውን ኣለዎ ማለት እዩ። ተሓጺበ መጽየ ኣብቲ ናይ ኣፍንጫይ ወይ ድማ ኣብቲ ከባቢ ዙርያ ናይ ኣፈይ ማለት እዩ፣ ኣብኡ እታት ጨጉሪ ኣለኒ፣ ንዕኡ ከምዚ ገይረ ክለኽዮ እየ ማለት እዩ። ኣብቲ ጨጉሪ ዘለና ኣብቲ ዝደለናዮ ቦታ ክንለኽዮ ንኽእል ኢና። እንተ ደኣ ደሊና ድማ ንብምሉኡ ቆርበትና ማለት ንብምሉኡ ገጽና እውን ክንልከዮ ንኽእል ኢና ማለት እዩ። ምናልባት ኣብዚ ከባቢ ናይ ኣፍንጫናን ከባቢ ናይ ኣፍናን ጥራይ እንተ ደኣ ኮይንና ንጥቀመሉ፣ ካብዚ ሰሪሐዮ ዘለኹ ብውሕድ ኣውሒድና ክንሰርሕ ንኽእል ኢና ማለት እዩ። ኣውሒድና ሰሪሕና ድማ ነተን ዘድለያና ቦታታት ጥራይ ንዐአን ጥራይ ክንለኽየን ንኽእል ኢና ማለት እዩ። ኣነ ሕጂ ንምርኣይ ኢለ እየ ጥራይ እዚ ናይ ኣፍንጫይ ዝልከዮ ዘለኹ፣ ተዘይኮይኑ ንብምሉኡ ገጸይ እውን ክልከዮ እየ ማለት እዩ። ስለምንታይ? ጨጉሪ እንተሃሊና ጽቡቕ፣ ዋላ ጨጉሪ እውን እንተዘይሃሊና እውን ንእግሪ መንገዱ እቲ ሰሪሐዮ ዘለኹ ትሕዝቶ ንቆርበትና እውን ጽቡቕ ስለ ዝኾነ፣ ነቲ ጨጉሪ፣ ደቀቕቲ ጨጉርታት ጥራይ እውን ዘይኮነ፣ ከምዚ ሓደ ሓደ ረሳሓታት ከምኡ እውን ከምዚ ዝሞተ ቆርበት እንተ ደኣ ሃሊና ንዕኡታት እውን ጽርግርግ ኣቢልልና ክኸይድ ስለ ዝኽእል ንብምሉኡ ገጸይ ክልከዮ እየ ማለት እዩ። ጥራይ ኣብቲ ናይ ዓይንና፣ ኣብቲ ናይ ዓይንና፣ ናይ ጨጉሪ ዓይንና ማለት እየ፣ ሶሪ፣ ኣብቲ ናይ ጨጉሪ ዓይንና ንዕኡ ከነልግቦ የብልናን። ምኽንያቱ ነቲ ጨጉሪ ናይ ዓይንና ለኪምልና ንኸይከይድ ማለት እዩ ከነልዕሎ ከለና። እንደገና ክንለኽዮ ከለና ደቂቕ ከምዚ ረቂቕ ጌርና ክንለኽዮ የብልናን። ምኽንያቱ ረቂቕ ኮይኑ እንተ ደኣ ተለኽዩ ዳሕራይ ኣብቲ ከነልዕሎ ከለና ከሸግረና እዩ ማለት እዩ። ከምዚ ቁርጽ ቁርጽ እንዳበለ ከሸግረና እዩ። ኣብ ከምኡ እንተ ደኣ በጺሑ ከዓ ምናልባት ነቲ ጨጉሪ እውን ጽቡቕ ገይሩ ከይሓዘልና ክወጽእ ስለ ዝኽእል፣ ኣነ ሕጂ እንታይ እየ ዝገብሮ ዘለኹ? ሓንሳብ ተለኽየ እንደገና ቁሩብ ንእሽተይ ደቂቕ ተጸብየ ድማ ቁሩብ ንቕጽ ዝፍፍ ምስ በለለይ ካልኣይ ግዜ ደጊመዮ ኣለኹ ብላዕሊ ማለት እዩ። ስለምንታይ? ከምዚ ርጉድ ክብለለይ ዳሕራይ ንኸልዕሎ ከለኹ ነቲ ጨጉሪ ጽቡቕ ገይሩ ሒዙ ልቕቕ ልቕቕ ንኽብለለይ ማለት እዩ። ተለኽየ ወዲኤ ኣለኹ ማለት እዩ። ተለኺና ምስ ወዳእና ድማ ን30 ደቂቕ ዝኸውን ወይ ድማ እንተ ደኣ ዘይነቐጸልና ካብኡ ንላዕሊ እውን ቁሩብ እንተኾነ ወላ ሓንቲ ሽግር የብሉን። ጥራይ ክሳብ ጽቡቕ ገይሩ ድርቕ ክሳብ ዝብለልና፣ ኣጸቢቑ ክሳብ ዝነቕጸልና ንጸንሕ ማለት እዩ። ኦኬ ሽኮሪናታት፣ እምበኣር ሕጂ ከረው ኢሉ ነቒጽለይ ኣሎ ማለት እዩ። ሕጂ ከውጽኦ እየ። ከውጽኦ እየ፣ ምስሓቕ ኣይፍቀድን እዩ። ትፈልጦ ትኾና ኢኽን መቸም። ከምዚ ዓይነት ክንገብር ከለና ማዕረ ክንደይ ከም ዘሕምም ማለት እዩ። ግን ከዓ ብዙሕ ዝጋነን እውን ኣይኮነን። ግን ሕጂ በላ ቀስ እንዳበልኩ ከውፅኦ እየ ማለት እዩ። ኣፀቢቑ እዩ ደሪቕለይ ዘሎ። ክዛረብ ኣይክእልኒ፣ ክስሕቕ እውን ኣይክእልኒ እምበር ብውሽጠይ ሓደ ሓደ ግዜ ምስቲ ካሜራ ስለ ዝኾነ ሰሓቕ እንዳመፃኒ እዩ። ቆቁሩብ እውን እንዳሕመመኒ እዩ። ግን ዝገበርኩ ገይረ ከውፅኦ እየ ማለት እዩ። ኣነ ንባዕለይ ኣስሒቕኒ፣ ክሪኦ ከለኹ ይስሕቕኒ፣ ትሽዑ እኮ እንዳገረመኒ እዩ። በቲ ሰሓቅ ክመፃ እንደሊ በቲ ከዓ እንዳሕመመኒ እዩ ነይሩ። ግን ኣብ መጨረሽታ ፅቡቕ ስለ ዝኾነ ድማ የሐጉሰካ እዩ። ወላ ሓንቲ ጨጉሪ ትበሃል ኣይገድፈልናን እዩ። እቲ ቆርበትና ጨጉሪ ፈፂሙ ኣይገድፍኒ። እንደገና ድማ ነቲ ቆርበትና ብጣዕሚ በቃ ምሻሎ ሉስሉስ፣ ልክዕ ከም ትሪኦ ዘለኽን ሉስሉስ በቃ ሶፍት ገለ እዩ ዝገብሮ ማለት እዩ። ፅቡቕ ስለ ዝኾነ ማለት እዩ እምበር የሕምም እዩ፣ ቁርብተይ የሕመካ እዩ። ግን ኣብቲ ናይ መጀመርያ እዩ፣ ኣብቲ መጀመርያ እዩ። ዳሕራይ እንዳለዓለ እንዳለዓለ ክኸይድ ከሎ ደሓን እዩ። ኣብቲ ጨጉሪ ዝርከቦ ቦታ ኣብኡ እዩ ቁሩብ የሕመም ዘብለካ ማለት እዩ። ካልእ ክንልከ ከለና ጥንቅቅ ክንብል ኣለና። እቲ ካብቲ ናይ ቅድሚትና ጨጉሪ ርሕቕ ኢልና ክስታይ ክንገብር ኣለና። ምኽንያቱ ነቲ ናይ ቅድሚትና ጨጉሪ እንተ ደኣ ተንኪፍናዮ ንዕኡ ሒዝልና እውን ክኸይድ ስለ ዝኽእል ማለት እዩ። ካልእ ድማ ኣብቲ ጨጉሪ ናይ ዓይንና እውን ከምኡ፣ ካብቲ ጨጉሪ ዓይንና እውን ርሕቕ ኢልና ኢና ክንለኽዮ ዘለና። ምናልባት ግን ኣጋጣሚ ኮይኑ ከምዚ ናተይ ሕጂ ቁሩብ ተንኪፍለይ ኣሎ። ከምኡ ትንክፍ እንተ ደኣ ኣቢልና ድማ ጃስት በቲኣ ኮቶን፣ በቲ ናይ እዝኒ መኳዕኩዒ ጌርና ማያ ተርክስ ኣቢልና ነቲ ጨጉሪ ከይከደና ዝደለናዮ ቦታ ማይ ጌርና ኣተርክስ ከነብሎ ንኽእል ኢና። ምኽንያቱ ማይ እንተ ደኣ ተርኪስናዮ ተርኪስ ኣሎ፣ ጨጉሪ ሒዙ ነቒልዎ ኣይከይድን ነቲ ጨጉሪ ማለት እዩ። ክረጉደለይ ኢለ ቁሩብ ኣብዝሕ ስለ ዘበልክዎ ቁሩብ ወረር ኢልኒ ናብቲ ዓይነይ፣ ናብቲ ጨጉሪ ዓይነይ ማለት እዩ። ብኸምኡ እየ ነቲ ናይ ጨጉሪ ዓይነይ ብመኳዕኩዒ እዝኒ ገይረ ዘልግሶ ዘለኹ ማለት እዩ። ከምኡ ኣጋጣሚ እንተ ደኣ ገጢምና ከምቲ ዝበልኩኹን ማይ ኣተርክስ ኣቢልና ክንገብሮ ንኽእል ኢና ማለት እዩ። ኦኬ፣ ቀሪበ ኣለኹ ሕጂ። ናይ መወዳእታ እያ። ዳርጋ ወፂኣትለይ እያ ኩላ ማለት እዩ። ከምቲ ዝበልኩኹን ኣብቲ ናይ መጀመርያ ጥራይ እዩ፣ ኣብቲ ብዙሕ ጨጉሪ ዘለዎ ጥራይ እዩ ዘሕመካ እምበር፣ ተዘይኮይኑ ኣብቲ ካልእ ደሓን እዩ፣ ኣየሕምምን እዩ። ግን ነቲ ረስሓት ድዩ ዋላ ነቲ ሓደ ሓደ ጨጉሪ ሒዘልካ ንክወፅእ ግን ናይ ግድን ቀስ እንዳበልና ከምዚ ጌርና ነውፅኦ ማለት እዩ። በዓል ሕጂ ወዲኤ ኣለኹ ማለት እዩ። ኣውፅኤዮ ኣለኹ። ሕጂ ድማ ማይ ገይረ ተሓፂበ ኣለኹ። ማይ ገይረ ተሓፂበ ድማ እቲ ቆርበተይ ኣድርቕ ኣድርቕ ኣቢለ ረኣዮ። ሕጂ ወላ ሓንቲ ጥር ትብል ጨጉሪ የብለይን። ሕጂ ፈፂሙ ጥር ትብል ጨጉሪ የብለይን። ብጣዕሚ እሱ ጥራይ ዘይኮነ ድማ እቲ ቆርበት ብጣዕሚ ልስሉስ ልስሉስ ኮይኑ ኣሎ ማለት እዩ። ሕጂ እዚ ገና ወላ ሓንቲ ዘይቲ እውን ኣይገበርኩሉን ኣለኹ፣ ሞይስቸራይዝ ኣይገበርኩዎን ኣለኹ። ልክዕ ኣውፅእ ምስ ኣበልክዎ፣ ምስ ተሓፀብክዎ ጥራይ እየ እዚ ዘርእየክን ዘለኹ። ዘይኮይኑ ሞይስቸራይዝ ጌርናዮ ሓዲርና ንፅባሒቱ ድማ ኣዝዩ ኣዝዩ እዚ ዝያዳ ዝበለፀ ይኸውን ማለት እዩ። ሕጂ ድማ ብዘይቲ፣ በቲ ንደልዮ ዘይቲ፣ በቲ ዝሰማምዓና ዘይቲ ብኸምኡ ጌርና ድማ ነቲ ገፅና ሞይስቸራይዝ ንገብሮ ማለት እዩ። ኦኬ፣ እምበኣር ሕጂ ዘይቲ ዝመረፅናዮ፣ እቲ ዝሰማምዓልና ዝበልናዮ ኢና ክንልከ። ኣነ ኣማንድ ኦይል፣ እየ ክልከ ማለት እዩ። እዛ ሶሪ ኣማንድ ኦይል ኣጋጣሚ በዚ ናይዚ ዓዲ ሽም እንዳፀዋዕኽዎ ስለ ዝኾንኩ እየ። ክንደይ ብዙሓት ኣሕዋተይ እውን ኣማንድ ኦይል እንታይ ማለት እዩ ኢልክን ሓቲትክናን ኣለኽን። ኣልሞንድ ማለት እዩ፣ ኣልሞንድ ኦይል ማለት እዩ። እቲ ሽም ጥራይ እዩ ዝተፈላለየ በቲ ናይቲ ዓዲ ዝተፈላለየ ቋንቋ ተዘይኮይኑ ኣልሞንድ ኦይል ማለት እዩ። እቲ ዝርከበሉ ቦታ ድማ ኣብ ኣማዞን ክንረኽቦ ንኽእል ኢና። ኣነ ግን እዚኣ ስፔሻሊ እዛ ዝጥቀመላ ዘለኹ ዓይነት እዚኣ ኣብዚ ከባቢየይ ዘሎ ሱፐርማርኬት፣ ኣብ ውሽጢ ሱፐርማርኬት ኮይኑ ግን ናይ በይኑ ናይ ናቹራል ዘይትታት ጥራይ ዝሽየጠሉ ቦታ ኣሎ። ካብኡ እየ ገዚአያ ማለት እዩ። ግን ልክዕ ከምኡ ኮይኑ እቲ መትሓዚኡ ደኣ ይፈላለ እምበር እቲ ፒዩር ዝኾነ ኣልሞንድ ኦይል ወይ ድማ ቢዮ ኢልና እንተ ደኣ ኣዚዝና ኣብ ኣማዞን ክንረኽቦ ንኽእል ኢና ማለት እዩ። ወይ ድማ ምናልባት ከምዚ ናተይ ኣብ ከባቢኽን ዘሎ ሱፐርማርኬት ናይ ቅብኣታት ናቹራል ዝኾኑ ቅብኣታት ዝሽየጠሉ እንተ ደኣ ረኺብክን እውን ኣብኡ ሓቲትክን ኣይትስእናን ኢኽን ኢለ እየ ዝሓስብ። ስለዚ ኣነ ሕጂ ብኣኣ ገይረ እየ ሞይስቸራይዝ ዝገብረ ዘለኹ ገፀይ ማለት እዩ። ኦኬ ሽኮሪናታት፣ እምበኣርከስ ናይ ሎማዓንቲ ቪድዮ ከምዚኣ ትመስል። ፈቲኽና ክትኮና ብዙሕ ተስፋ ይገብር፣ ከምኡ እውን ክትጠቕመክን ተስፋ እንዳገበርኩ፣ እንተ ደኣ ፈቲኽንኣ ላይክ ምግባር ኣይትረስዓ፣ ከምኡ እውን ጠቓሚት ኮይና እንተ ደኣ ረኺብክንኣ ንመሓዙትና ንክትበፅሖም ሼር ንግበራ። ኣብ ቀጻሊ ብጠቓሚ ዝበልኩ ቪድዮ ሒዘልክን ክሳብ ዝመጽእ ሰሰናዩን ጠጥዑሙን ይምነየልክን። ከምኡ እውን ንኹላትኩም ህዝቢ ኤርትራ ኣብ ውሽጥን ኣብ ደገን እትርከቡ ርሑስ ቅንያት በዓል ናጽነት ክኾነልኩም ይምነየልኩም። ዮሃና ዮሃና ንኹሉ ህዝቢ ኤርትራ ዮሃና እንዳበልኩ ኣብ ዘለኹሞ ሰላምን ጥዕናን ፍቕርን ይሃበኩም ንኹላትኩም ህዝቢ ኤርትራ። እንቋዕ ኣብጽሓኩም፣ እንቋዕ ኣብጽሓና። ደጊመ ርሑስ ቅንያት በዓል ናጽነት ክኾነልኩም ካብ ልቢ ካብ ልቢ ይምነ። ዮሃና ንኹሉ ህዝቢ ኤርትራ።